ኣርእስተ ዜና። በዓላት ኢሬቻ ብዕዉት ኩነታት ምዝዛሙ ዕቤት ህዝቢ ኦሮሞ ዘረጋገጹ እዮም ክብሉ ኣይተ ሽመልስ ኣብዲሳ ገሊጾም። በዓል ኢሬቻ ሆረ ፊንፊኔን ሆረ ኣርሰዴን ባህላዊ ክብርታቱ ሓልዩ ብድሙቕ ኩነታት ከም ዝተኸብረ ተገሊጹ ኣሎ። ካብ ወጻኢ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ፣ ፕሬዚደንት ፈረንሳይ ኢማኑኤል ማክሮን ንእስራኤል ዝወሃብ ኣጽዋር እገዳ ይገበር ምባሎም ነቒፎም። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ድሕሪ እዚ ሓጻር መሰጋገሪት ክንራኸብ ኢና። Maatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ማእዲ ዜና ኢቲቪ ትግርኛ ይጅምር ኣሎ። ፈለማ እንኳዕ ን2017 ዓመተ ምህረት በዓል ኢሬቻ ሆረ ፊንፊኔን ሆረ ኣርሰዴን ብሰላም ኣብፀሐኩም ክንብል ንፈቱ። እቲ በዓል በዓለ ታሕጓስኩም ንክኸውን ድማ ትምኒትና እዩ። ብሓፀርቲ ዜናታት ክንጅምር ኢና። በዓል ሆረ ኣርሰዴ 2017 ዓመተ ምህረት ኣብ ከተማ ቢሾፍቱ ብዝተፈላለዩ ምድላዋት ብድምቀት ተኸቢሩ ውዒሉ። እቲ በዓል ኢሬቻ ንህዳሰ ባህልና ብዝብል መሪሕ ሓሳብ እዩ ሎም ዘበን ዝኽበር ዘሎ። ኣብቲ ስነ ስርዓት ኣባ ገዳታት፣ ሃደ ሲንቄታት፣ በብብርኩ ዝርከቡ ኣመራርሓ ካብ ኩለን ዞባታት ኦሮሚያ ዝመፁ ዝተፈላለዩ ክፋላት ሕብረተሰብ፣ ብሄር ብሄረሰባትን ዑደተኛታት ወፃኢ ዓድን ተሳቲፎም። ዕዱማት እቲ በዓል ባህልን መንነትን ህዝቢ ኦሮሞ ብዘንፀባርቑ ክዳውንትን ፀወታታትን ተዓጂቦም ነቲ በዓል ብድምቀት ኣኽቢሮሞ። በዓል ኢሬቻ ህዝቢ ኦሮሞ ክረምቲ ብሰላም ብምዝዛሙ ኩሉ ነገር ንዝፈጠረ ኣምላኽ ምስጋና ዘቕርበሉን መጻኢ ዘበን ጽቡቕ ንክኸውን ፈጣሪ ዝልምነሉን በዓል ምዃኑ ዝፍለጥ እዩ። በዓል ኢሬቻ ሆረ ፊንፊኔን ሆረ ኣርሴዴን ብዕዉት ኩነታት ምዝዛሞም ዕቤት ህዝቢ ኦሮሞ ዘረጋገጹ እዮም ክብሉ ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ ገሊጾም። እቶም ርእሰ ምምሕዳር ህዝቢ ኦሮሞ ፈታዊ ሰላም፣ ንድሕንነትን ሕውነትን ዘለዎ ክብሪ፣ ብተግባር ድማ ባህላዊ ክብርታቱ ዝተላበሰ ከም ዝኾነ ዳግም ስለ ዘረጋገጸ ብሽመይን ብሽም ብሄራዊ ክልላዊ መንግስቲ ኦሮሚያን ምስጋናይ ከቕርብ ይፈቱ ኢሎም። ካብ ኣቦታትና ዝተቐበልናዮ ቃል ኪዳን ሓሊና ንሶም ዝኸፈልዎ መስዋእትነት ብዓወት ክብ ኣቢልና ሎሚ ጻዕሮም ፍረ ኣፍርዩ ህዝብና ብዝተማልአ ናጽነት ውቁብ ባህሉ ንዓለም ካብ ምርኣይ ሓሊፉ ሰናይ ገጽታ ሃገርና ኣብ ምህናጽ ይርከብ ዝበሉ እቶም ርእሰ ምምሕዳር፣ እዚ ልዑል ዓወት እዩ ኢሎም። ትማልን ሎምን ኣብ ሆረ ፊንፊኔን ኣብ ሆረ ኣርሰዴን በዓላት ኢሬቻ ዝሓፈስናዮ ዓወት ጽንኩር ሓድነት ዘለናን ሓቋፊ ምዃንናን ዘረጋገጸ፣ ውድቀትና ንጽበዩ ዘኽሰረ፣ ታሕጓስና ንዝተኻፈሉ ድማ ክብሪ ዘዕተረ ኮይኑ ክብሉ እውን ሓቢሮም። እቶም ርእሰ ምምሕዳር ነቲ በዓል ካብ ዋዜማ ኣትሒዞም ክሳብ ፍጻመ ኣብ ምድማቕ ዕዙዝ ኣበርክቶ ንዝገበሩ ኩሎም ኣመስጊኖም። ካብ ኢሬቻ ዝወረስናዮ ሓድነትን ሕውነትን ይቕረታን ፍቕርን ከምኡ እውን ጸጋታት ሰላም ብምጥቃም ኣብ 2017 ኢሬቻ ንሕዳሰ ባህልና ብምውዓል ዝጀመርናዮ ልምዓት ብኩሎም ዓውድታት እነዐውተሉ፣ ሓድነት ኦሮሞ ዝጸንዐሉን ህብረ ብሄራዊነት ሃገርና ዝያዳ እነጠናኽረሉን ክኾነልና እምነ ክብሉ ትምኒቶም ገሊጾም። ብተዛማዲ ዜና ኣብ ከተማ ቢሾፍቱ ዝተኸበረ በዓል ኢሬቻ ሆረ ኣርሰዴ ብድምቀት ብምኽባር ከም ዝተዛዘመ ፖሊስ ፌዴራል ኣፍሊጡ ኣሎ። ፖሊስ ፌዴራል ብቴክኖሎጂ ብምሕጋዝ ምስ ፖሊስ ኦሮሚያ፣ ምስ ካልኦት ኣካላት ጸጥታን ድሕንነትን፣ ምስ ነበርቲ ከተማ ቢሾፍቱ፣ ምስ ኣሰናዳኢት ኮሚቴ እቲ በዓልን መናእሰይን ብምትሕብባር እቲ በዓል ብዝደመቐ ኩነታት ብምኽባር ንኽዛዘም ልዑል ብጽሒት ከም ዘበርከተ ተሓቢሩ። በዚ ድማ ፖሊስ ፌደራል ንኣባገዳታት፣ ሃደ ሲንቄታት፣ ንዕዱማት እቲ በዓል፣ ንነበርቲ ከተማ ቢሾፍቱ፣ ንኣሰናዳኢት ኮሚቴ እቲ በዓልን መናእሰይን ከምኡ እውን ኣካላት ጸጥታን ድሕንነትን ምስጋና ኣቕሪቡ። Maatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ኣብ ብላቴ ዝርከብ መሰልጠኒ እዚ ኮማንዶ ኣየር ወለድ ዘሰልጠኖም መሰረታዊ ወተሃደራት ኣመሪቑ። ኣብቲ መርሃ ግብሪ ምረቓ ኣማኻሪ ላዕለዋይ ኤታማዦር ሹምን ሓላፊ ኣመራርሓ ተኹሲን ሌተናል ጀነራል ኣለምሸት ደግፌ ናይ ክብሪ ጋሻ ኮይኖም ዝተረኸቡ እንትኸውን፣ ጀነራል መኮንናት፣ ላዕለዎት ኣመራርሓ እቲ ሰራዊትን ፃውዒት ዝተገብረሎም ኣጋይሽን ኣብቲ ምረቓ ተረኺቦም። ካብ ዝተፈላለዩ ክፋላት እዛ ሃገር ንሞያ ውትድርና ተመልሚሎም ስልጠና ዝወሰዱ መሰረታዊ ወተሃደራት እውን ብቕዓቶም ዘመላኽቱ ወተሃደራዊ ምርኢታት ከም ዘርኣዩ ካብ ማሕበራዊ ምትእስሳር ገጽ ሰራዊት ምክልኻል ዝተረኽበ ሓበሬታ ኣረዲኡ ኣሎ። ኣብ ክልል ኣምሓራ ኣብ 2016 ዓመተ ምህረት ሃገር ለኸ ፈተና 12 ክፍሊ ልዑል ውፅኢት ንዝገመዝገቡ ተምሃሮ መርሃ ግብሪ ሽልማት ኣብ ከተማ ባህር ዳር ተሳሊጡ። ኣብቲ መርሃ ግብሪ ሽልማት መውሃቢ ርእሰ ምምሕዳር ክልል ኣምሓራ ኣረጋ ከበደን ምክትል ርእሰ ምምሕዳር ዶክተር ዓብዱ ሑሴንን ሓዊሱ ካልኦት ላዕለዎት ሓለፍቲ ስራሕ እቲ ክልል፣ ተሸላሚ ተምሃሮ፣ ቤተሰቦምን ካልኦት ዕዱማት ኣጋይሽን ተረኺቦም። በዚ ድማ ጸገማት ተጻዊሮም ኣብ መዛዘሚ ፈተና 12 ክፍሊ ልዑል ውፅኢት ዘመዝገቡ ተምሃሮ ተሸለምቲ ክኾኑ እዮም። እቶም ተሸለምቲ ኣብ ቀጻሊ ዝያዳ ዕዉታት ንክኾኑ ዘተባብዕ ናውቲ ትምህርትን ሽልማት ገንዘብን ክወሃቦም እዩ ተባሂሉ ትጽቢት ከም ዝግበር ግልጋሎት ዜና ኢትዮጵያ ጸብጺቡ ኣሎ። ካብዚ ብተወሳኺ እውን እቶም ርእሰ ምምሕዳር ካልኦት ኣጋይሽ ነቲ ሽልማት ካብ ምብርካት ብተወሳኺ ናይ ቀጻሊ ኣንፈት ክህቡ እዮም ተባሂሉ ትጽቢት ይግበር። Nagaan bobba'ee galata isaati deebi'ee nagaa naa gal. Deebi'ee nagaa naa gal. Nu jennee Waaqni uumaa uumamaa haa jedhu. Nu jennee Waaqni uumaa uumamaa haa jedhu. Waaqa haadha tiyyaa, Waaqa abbaa kiyyaa. Gadaa tiyya gadaa nagaa godhi. Gadaa tiyya gadaa nagaa godhi. ኣብ ምክትታል ማዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። በዓል ኢሬቻ ምኽንያት ዝገብሩ ዜናታት እዮም ብርክት ዝበሉ ሒዝናዮም ዘለና። ትማሊ ሆረ ፊንፊኔ ኣብ ኣዲስ ኣበባ ክኽበር ውዒሉ እዩ። ሎማዓንቲ ድማ ኣብ ከተማ ቢሾፍቱ ሆረ ኣርሴዴ ብዝብል እናተኸበረ ውዒሉ እዩ። ደጊምና ነቲ በዓል ንኽተኽብሩ ርሑስ በዓል ንክኾነልኩም ንምነ። ብዝርዝር ናብ ዝሓረናዮ ዜና ክንሰግርና፣ ሕዚ እውን ምሳና ጽንሑ። ትማሊ ኣብ ከተማ ኣዲስ ኣበባ ሆረ ፊንፊኔ ዝተበዓለ በዓል ኢሬቻ ብዝተኸበረሉ ድሙቕ ኣግባብ ኣብ ከተማ ቢሾፍቱ ሆረ ኣርሴዴ ሎማዓንቲ እውን እናተበዓለ ውዒሉ እዩ። ባህላዊ ስርዓት ከይተዛነፈ እቲ በዓል ንክበዓል ግደ ዕዱም ሰፊሕ ምንባሩ ተገሊጹ ኣሎ። ንጸብጻብ ዘኣማኑኤል መንግስቱ መርሃ ሰላም መረሳ። ከምቲ መስከረም ብለይ ገልገለ መስቀል፣ ኢሬቻ ብለይ ምስጋና ኣይደምቁ ኢሉ በሃል፣ ማሕበረሰብ ኦሮሞ ትማሊ ኣብ ኣዲስ ኣበባ ሆራ ፊንፊኔ ምስጋንኡ ብለቕረበሉ ኣግባብ፣ ሎማዓንቲ ካብ ጽባሕ 10 ሰዓት ለይቲ ኣትሒዙ ከተማ ቢሾፍቱ ሆራ ኣርሰዴ ምስጋንኡን ምህጽንትኡን ብምቕራብ በዓል ኢሬቻ ብድሙቕ ስነ ስርዓት ተብዒሉ እዩ። Birraan meelchaa meelchaa nu oofol. Birraan taggala taggala nu oofol. ብመሪሕነት ኣባገዳታትን ሓደ ስንቄታትን ዝተጀመረ በዓል ኢሬቻ ሆራ ኣርሰዴ ብማሕበረሰብ ኦሮሞን ካብ ዝተፈላለዩ ከባቢታት ሃገር ልመጹ ኣጋይሽ ተዓጂቡ ብድሙቕ እናተኸበረ ውዒሉ እዩ። Dhaloota qubee warra rakkoo furuu. Gumaa deebise. ካብ ጽልግልግታ ክረምቲ እናጊፉ ገልገለ መስቀል ልዕተር ኣምላክ ምስጋና ይብጻሕ ብምባል ነቲ ክብረ በዓል ብሓድነት ዝጀመረ ዕዱም ብዝተፈላለየ ኣከዳድናታትን ሳዕስዒታት ማሕበረሰብ ኦሮሞ ትውፊትን ባህላዊ ስርዓት ኢሬቻ ብዝሓለወ ኣግባብ ብድሙቕ ኣኽቢሩ እዩ። እቲ ክብረ በዓል ቅድሚ ሕዚ ካብ ልበዓለሉ ኣግባብ ብልሰፍሐ ባህላዊ ስርዓት ከይተዛነፈ ትውፊት ብለነጽር ኣግባብ ተሓልዩ ናብ ወለዶ ክመሓላለፍ ንምኽኣል ዕዱም የሳልጦ ነበረ ሓድነትን ሓበራውነትን ግደኡ ሰፊሕ ነይሩ። ብመንጽር እዚ ጸጋ ኢሬቻ ዝኾነ ሰላምን ሓድነትን ለቐደመ በዓል ኮይኑ ምሕላፉ ብተግባር ልተረኣየሉ እዩ ነይሩ። በዓል ኢሬቻ ሎም ዘበን እቲ ሓደ ነቲ ካልእ ንኽፈልጥ ብምግባር መዳይ ይኹን ሃገራዊ ሓድነት ባይታ ብምትሓዝ ግድኡ ሰፊሕ ነይሩ። Dhaloota qubee warra rakkoo furuu. Gumaa deebise. ኣብ ሆረ ኣርሰዴ ዝተሳተፉ ዑደተኛታት ወጻኢ ብስነ ስርዓት በዓልን ተሳተፍትን ኣዝዮም ከም ዝተገረሙ ገሊጾም። ህዝቢ ኢትዮጵያ ንዝገበረሎም ቤተሰባዊ ኣቀባብላ መስጊኖም። ኣቤል ሙልጌታ ኣዘራሪብዎም ኣሎ። ተኸታቲልና ንመለስ። I think it's an amazing experience. I think it's ካብ ኣየርላንድ እየ መጺኤ። ኣዝዩ ዝገርም እዩ። ኢትዮጵያ ብመዳይ ቱሪዝም ዘይተነኸ ጸጋ ከም ዘለዋ ተዓዚበ ኣለኹ። ዜጋታት ዝተፈላለዩ ሃገራት ነዚ ጸጋ መጺኦም ክርእዩ ይዕድሞም። Oh, it's amazing. It's an amazing. ካብ ኣየርላንድ እየ መጺኤ። ኣዝዩ ዘሐጉስ ነገር እዩ። ከምዚ ዓይነት ነገር ርእየ ኣይፈልጥን። ብሓፈሻ ተቐባል ጋሻ ዝኾነ ሕብረተሰብ ርእየ ኣለኹ። ኣዝዩ ድሙቕን ምዕሩግን እዩ። Hi, this is Malta from Turkey. ሰላም፣ ማርታ ይበሃል። ካብ ቱርኪ እየ መጺኤ። ኣብ ዝሓለፈ ዓመት እውን ምስ መሓዙተይ ኣብዚ ነይርና። ብኣጋጣሚ እየ ሽዑ ተረኺበ ነይረ። ይኹን እምበር ነቲ ምዕሩግን ድሙቕን በዓል ፈቲናዮ ነይርና። ለብዘበን ግና ኮነ ኢልና ሓሲብናሉ ኢና መጺና። ኣዝዩ ዘሐጉስ በዓል እዩ። ብዙሓት መሓዙተይ ሒዘ እየ መጺኤ። I'm happy because I've never been in such a gathering place. ኬንያዊት እየ። ኣዝየ እየ ተሓጒሰ። ቅድሚ ሕዚ ኣብ ከምዚ ዝበለ ብዙሕ ህዝቢ ዝርከበሉ ቦታ ተረኺበ ኣይፈልጥን። ንፈለማ እዋን እየ ተረኺበ። ብዝረኣኽዎ ብዝሃነትን ሓድነትን ኣዝየ እየ ተሓጒሰ። ተሳታፊ እቲ በዓል ኣዝዩ ብዙሕ ህዝቢ እዩ። ኣዝዩ ዝገርም በዓል እዩ። It's very good, Ethiopian people. ካብ ቱርኪ እየ መጺኤ። እዚ በዓል ኣዝዩ ጽቡቕ እዩ። ህዝቢ ኢትዮጵያ ተቐባል ጋሻ እዩ። ከም መሓዛ እዩ ዝቕበለካ። ጻኒሕትና ሰላማዊ እዩ። ቡና በልካ ምግቢ ኣዝዩ ደስ በሃሊ እዩ። ኣዚና ንምስግን። ናውጻኢ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ፕሬዚደንት ፈረንሳይ ኢማኑኤል ማክሮን ንእስራኤል ዝወሃብ ኣጽዋር እገዳ ይግበር ምባሎም ነቒፎም። ፕሬዚደንት ማክሮን ፈረንሳይ ኢንተርን ዝተባህለ መደብ ሬድዮ ኣብ ዝሃብዎ ቃለ መሕትት፣ ሕጂ ኣብ ፖለቲካዊ ፍታሕ ክነተኩር ኣለና፣